ንምንታይ ግን ንወዲ ሸውዓተ ንጓል ሰለስተ ዕልል ከም ዝበሃል ኣፍልጦ ኣለካ? እወ፣ ኣፈ ታሪኽ ኣሎ። ብፍላጥ ተገብረ ወይ ከዓ እቲ ሕብረተሰብ ልዕልና ወዲ ተባዕታይ ንምግላፅ ኣይኮነን ብልምዲ ፅኒሕዎም። በጋጣሚ ተፈጥረ እዩ። ብኸመይ? ቀደም ዘመን ክረምቲ ክበሃል ከሎ ከም ናይ ሎሚ ኣይኮነን ነይሩ። ቀትሪ ክንሱ ብዘፍርሕ ጸላም ዝተሸፈነ፣ ብርቱዕ ነጎዳን በርቅን ዘሰነየ፣ ኮታስ ንምንቅስቓስ ዝኸልእ ወቕቲ እዩ ነይሩ። ኣብ ከምዚ ከሎ ኩነታት ክልተ ኣሕዋት ኣንስቶም ብጹሓት ወርሒ ነይረን። በቲ ወቕቲ ክትባጻጻሕ ከቢድ ስለ ዝነበረ ኸኣ ብሜላ እቲ ብስራቶም ንኽነጋገሩ ተሰማሚዖም። ጓል እንተተወሊዳ እተን መሕረስ ሰለስተ ግዜ እልል ክብላ፣ ወዲ እንተተወሊዱ ኸኣ እተን መሕረስ ሸውዓተ ግዜ እልል ክብላ ተሰማሚዖም። በዚ ምኽንያት ከኣ ተጀሚሩ። እታ ዓዲ ኩላ ለሚዳቶ። ከምኡ እንዳበለ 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 ከኣ ኣስፋሕፊሑ። እቲ መበገሲ ከምኡ ክኸውን ይኽእል እንድዩ፣ ግን ስቲል እቲ ልዕልና ነይሩ። ንምንታይ ነታ ጓል ውሑድ ዕልልታ? እሞ ኣነ ለልኪ ሕጂ ኸኣ ንኹሉ ብማዕረ እልልታ ዘይበሃለሉ እዋን በጺሕና።